በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም አምላክ ምሳኹም ይኹን። ክቡራት ኣሕዋትን ሓትን ደቂ ተዋህዶ ከመይ ውዒልኩም? ኣነ ሰላም እየ እግዚአብሔር ይመስገን። እሺ ከም ዝፍለጥ ኣብ ዝሓለፈ ንባብ ሮሜ ካብ ምዕራፍ 1 ጀሚርና እስካብ ምዕራፍ 4 በፂሕና ነርና። ሎማዓንቲ ድማ ምዕራፍ 5 ምዕራፍ 6 ሒዘ መፅእ ዘለኹ። ነዚ ቻናል ሓደሽቲ ዝኾንኩም ኣሕዋት ኣሓት ሰብስክራይብ ብምግባር ቤተሰብ ኩኑ። ተኸታተልቲ ዝኾንኩም ድማ ነዚ ቪድዮ ብላይክ ጀምርዎ፣ ሸር ማየት ለስዕና ውልኩ ናኡ ከብለኩም ገይር ዝብለኩም ሕቶ ድሕር ዳሃልዩ ድማ ኣብ ኮመንት ቦታ ክትፅሕፉ ለይ ትኽእሉ ኢኹም። ሓቢርኩም ንፅንሑ፣ ሓቢርና ንምሃር፣ ሓቢርና ነንብብ። ምዕራፍ 5 ሮሜ ምዕራፍ 5 ንባብ እንታይ ኢሉ ዝጅምር? ብእምነት ጽድቅን ሰላምን ዕርቅን ከም ዝረከብ ኢሉ ዝጅምር። እምበኣር ብእምነት ካብ ጸደቅና ብጎይታና ብኢየሱስ ክርስቶስ ምስ እግዚኣብሔር ሰላም ኣለና። ብኡ ከዓ ናብ ዝሕዚ ዘለናዮ ጸጋ ብእምነት ኣተና። ብተስፋ ተኻፈልቲ ክብሪ እግዚኣብሔር ስለ ዝኾንና እውን ንምካሕ ኣለና። በዚ ጥራሕ ኣይኮነን፣ እቲ መከራ ትዕግስቲ ከም ዘምጽእ ስለ ዝፈለጥና ብመከራና ድማ ንምካሕ እምበር ብትዕግስቲ ጽንዓት ብጽንዓት ከዓ ተስፋ ይርከብ። እታ ተስፋ ድማ ኣይተሐፍርን እያ። በቲ ዝተዋሃበና መንፈስ ቅዱስ ፍቅሪ እግዚኣብሔር ኣብ ልብና መሊኡ እዩ እሞ ንሕና ድኹማት እንተለና ክርስቶስ በቲ ውሱን ግዜ ምእንተ ሓጣእን ሞተ። ክንዲ ጻድቕ ዝመውት እኳ ዝርከብ ኣይመስልን፣ ክንዲ ሕያዋይ ሰብ ግና ክመውት ዝደፍር ምናልባሽ ኣይምተሰኣንን ይኸውን። ግና ንሕና ገና ሃጣእን እንተለና ክርስቶስ ምእንታና ሞይቱ እዩ እሞ እግዚኣብሔር እታ ኣባና ዘላቶ ፍቕሪ በዙ ይርአ ኣሎ። እምበኣር ሕዚ ብደሙ ዝጸደቕና ካብ ኮና ካብቲ ቁጣዓኡ ድኣ ብኡ ክንደይ ብዝበለጸ ዘይንድሕን። ንሕና ጸላእቱ እንተለና ምስ እግዚኣብሔር ብሞቱ ወዱ ተዓርቅና፣ ካብ ተዓርቅና ድኣ ብህይወቱ ወዱ ክንደይ ብዝበለጸ ዘይንድሕን። እዙይ ጥራሕ ግን ኣይኮነን፣ በቲ ብኡ ዕርቂ ዝረኸብና ብጎይታና ብኢየሱስ ክርስቶስ ጌርና ብእግዚአብሔር ንምንካሕ ኣለና። ሞት ብኣዳም ህይወት ብክርስቶስ። ብሰንኪ ሓደ ሰብ ሓጢኣት ናብ ዓለም ኣተወ፣ ብምኽንያት ሓጢኣት እውን ሞት መጸ። ኩላቶም ስለ ዝበደሉ ድማ ሞት ናብ ኩሉ ወዲ ሰብ ተመሓላለፈ። ሕጊ ሙሴ ቅድሚ ምምጻኡ ሓጢኣት ኣብ ዓለም ነበረ። እንተኾነ ኣብቲ ሕጊ ዘይነበረሉ እቲ ሓጢኣት ከም ሓጢኣት ኣይቁጸርን ነበረ። ሞት ግና ካብ ኣዳም ጀሚሩ ክሳዕ ሙሴ ኣብቶም ከም ኣዳም ትእዛዝ ብምጥሓስ ሓጢኣት ዘይገብሩ እውን ነጊሱ ነበረ። ኣዳም ከዓ ምሳሌ እቲ ክመጽእ ዘለዎ ነበረ። ግና ጸጋ እግዚኣብሔር ንእቲ በደልን ሓደ ኣይኮነን። ብበደል ሓደ ሰብ ብዙሓት ከም ዝሞቱ እቲ ጸጋ እግዚአብሔር ነቲ ብኸምኡ ዝተዋሃበ ናይቲ ሓደ ሰብ ብጎይታና ብኢየሱስ ክርስቶስ ዝተረኸበ ውህብቶ ጸጋ ኣብ ብዙሓት የማና በዚሑ ኣሎ። እቲ ብጸጋ ዝተረኸበ ውህብቶ ከም ሳዕቤን ናይቲ ብሓደ ሰብ ዝመጽእ ሓጢኣት ኣይኮነን። ብሓጢኣት ሓደ ሰብ ዝመጽእ ፍርዲ ኩነኔ ኣስዓበ። ድሕሪ ብዝሒ ሓጢኣት ዝተዋሃበ ጸጋ ከዓ ጽድቂ ኣፍረየ። ሞት ብሰንኪ ሓጢኣት ሓደ ሰብ ካብ ነገሰ፣ እቶም ብዙሕ ጸጋ እግዚኣብሔርን ውህብቶ ጽድቅን ዝረኸቡ ደኣ በቲ ሓደ ሰብ ኢየሱስ ክርስቶስ ኣብ ህይወት ክንደይ ኣብሊጾም ዘይነግሱ። እምበኣር ከምቲ ብናይ ሓደ ሰብ በደል ናብ ኩሉ ሰብ ኩነኔ ዝመጸእ፣ ከምኡ ድማ ብናይ ሓደ ግብሪ ጽድቂ ንኩሉ ሰብ ህይወት እትህብ ጽድቂ መጸት። ብዘይ ምእዛዝ ሓደ ሰብ ብዙሓት ሃጣን ከም ዝኾኑ፣ ከምኡ ከዓ ብምእዛዝ እቲ ሓደ ብዙሓት ጻድቃን ክኾኑ እዮም። ሓጢኣት ምእንቲ ክበዝሕ ሕጊ ኣተወ፣ ኣብቲ ሓጢኣት ዝበዝሖ ግና ኣብኡ ጸጋ የመና በዝሐ። ስለዙይ ከምቲ ሓጢኣት ሞት ብምምጻእ ዝነገሰ ጸጋ እግዚኣብሔር ከዓ ከምኡ ብኢየሱስ ክርስቶስ ጎይታና ብጽድቅን ዘለዓለም ህይወት ክነግስ እዩ። ተወሳኺ ንባብ ሮሜ ምዕራፍ 6 እንትንርኢ ድማ ካብ ሓጢኣት ተፈሊኻ ብክርስቶስ ምንባር ኢሉ እዩ ዝጅምር። እሞኸ እንታይ ንበል? ጸጋ ምእንቲ ክበዝሕ ሓጢኣት እናገበርና ዶ ንንበር? ኣይፋልናን። ንሕና ካብ ሓጢኣት ፈጺምና ተፈሊና እናበልናስ ከመይ ኢልና ደኣ ሕዚ ኣብ ሓጢኣት ክንነብር? ንሕና ምስ ኢየሱስ ክርስቶስ ሓደ ክንከውን ዝተጠመቕና ናይ ሞቱ ተኻፈልቲ ክንከውን ከም ዝተጠመቕና ዶ ኣይትፈልጡን ኢኹም? እምበኣር ከምቲ ክርስቶስ ብናይ ኣብ ክብሪ ካብ ሞታን ዝተሰየ፣ ከምኡ ከዓ ንሕና ብሓዳስ ህይወት ምእንቲ ክንነብር ብጥምቀት ምስኡ ተቐበርና። ሞቱ ብዝመስል ሞት ምስኡ እንተሓቢርና ትንሣኤኡ ብዝመስል ትንሣኤ እውን ምስኡ ክንሓብር ኢና። ደጊምን ሓጢኣት ከይንግዛእ እቲ ሓጥእ ሰብነትና ምእንቲ ክሰዓር እታ ኣረጊት ሰብነትና ምስኡ ከም ዝተሰቕለ ንፈልጥ ኢና። እቲ ዝሞተ ካብ ሓጢኣት ሓራ ወፂኡ እዩ እሞ
نحنا مس كريستوس كم موتنا مسؤول ما بهوته كم نبرنا أمننا إتي كم موت استسأ كريستوس مليسو كم زموت نفلت إنا دقي موت أبلعليو سلطان يقولون نصو بموتو نحوارو حد زي نحاتياتيو زموته بهوته جنا نجزي أفيريو زنبر كمو دما نسخاتكم حاتيات كي تجورو كاو زموتكم بيسوس كريستوس جنا نجزي أفير هيوان كم زخونكم نرسخم قصرو إنبار نسجاو دليتكم أنت كي تأززو أبزمواتي سجاهم حاتيات أينجس مويتم كمستسو رؤسكم من نجزي أفير وفيو إنبر أكلتكم مسارحي كفاءات كخون حاتيات أيتهبو كل هاتكم سي مسارحي صدقي كخون نجزي أفير دا وفيو تحت الأجامبر تحت حقي سلازيكمكم حاتيات أي جزءكم من يمو أقل قلتي صدقي أمو خدا تحت الأجامبر تحت حقي كابزيكونا حاتيات رو كنجبر أي فلنان كم إزوزات بارات كونكم رؤسهم أنت أجزاءهم نايتي تززوا بارات كم زخونكم دا أيتفلتنيكم إن بقر نموت ناي حاتيات بارات وين نصدقي ناي مزات بارات يكم قدم بارات حاتيات وقانت نبركم إتي بدحرسو هواكم تمرتي كاب لبي سلازت عززكم وو كاب حاتيات حراوتيكم نصدقي سلازت جزاءهم اجزاء استمسجنا يكون كم لما دسب زارب زلخو بسجاهم الدخمات سلازهونكم يو كم تين رخصتن ناقددن زخيد كفاءتن نخجزا أكلاتكم زوافخم كم ودما حزي نابك قدسنا نزب الصدقي أكلاتكم وفيو بارت حتيات أب زنبركم لو جزية صدقي كم بسرح حارا نيركم كافت حزي تحفرلو زلخم نجرات انتهي أفرخم مودات نايتي نجرات إتو يموتيو حقي جنا كاف حتيات حارا وصيهم نجزي أبير سلسة جزاهم قدسنا أفريهم ألخم موداتو كعنا يزل ألم هيوتيو عسوا حتياتو موتيو وهو تتصقاق زي أفير جنا بيسوس كريستوس وقويتانا نايزل ألم هيوتيو يلناس لقارو بعد بيت سخونه لولو باري زي أفير أملاخنا كبر المسيقنا نبسحيو نباب رومي معرف شوعته يقصل وسبات لك زي أفير لول ولا ولالتو دنجل ولا مسكلو كبور آمين